ቁንዝና ሓፋሽ ባኹ ቋዕዲኑ ወጋሕታ ኮይኑ እዋኑ ወጋሕታ ኮይኑ እዋኑ። ጀጋኑ ኣብ ዘለኹሞ ቁንዝና ሓፋሽ ባኹ ቋዕዲኑ ወጋሕታ ኮይኑ እዋኑ ወጋሕታ ኮይኑ እዋኑ። ወጋሕታ ኮይኑ እዋኑ ወጋሕታ ኮይኑ እዋኑ። ሰዓትና ዓዲ ጀጋኑ እንድያ እሞ ቁሩብ እስከ ኣውሎ ክንብለላ። ረካየ እሞ ዝቐበለኒ። ኤሪትራ ሃገርና ናይ ኣፍሪቃ ሓበን በሉ። ኤሪትራ ሃገርና ናይ ኣፍሪቃ ሓበን። ብጀካ ደቅኺ መን ነይሩኪ ኸመን? ብጀካ ደቅኺ መን ነይሩኪ ኸመን? ካሕሳኺ ሰላም እዩ ብዋጋ ዘይትመን በሉ። ካሕሳኺ ሰላም እዩ ብዋጋ ዘይትመን። መስዋእቲ ምስ ጽንዓት ንሰላም ፈሪመን። መስዋእቲ ምስ ጽንዓት ንሰላም ፈሪመን። ብሽታ ሓርበኛ ታንክ ተደርዒመን በሉ። ብሽታ ሓርበኛ ታንክ ተደርዒመን። እንታይ ዘይፈተኑ ዕንቅርቢት ተመን። እንታይ ዘይፈተኑ ዕንቅርቢት ተመን። ውሕጅ ወሲድዎም ውሕጅ ሲሶ ዘመን። ገለ ንዚምባብዌ ገለ ባሕሪ የመን። ውሕጅ ወሲድዎም ውሕጅ ሲሶ ዘመን። ገለ ንዚምባብዌ ገለ ብሩኽ ትንሳኤ ተስፋ ማርያም፣ ወልደ ማርያም። ወደባትኪ ሰላም ተጠሲመን በሎ። ሳላ ስዋኣትኪ እንታሒዝኪ ሓበን ወደባትኪ ሰላም ተጠሲመን። ነፈርቲ ብርግቢት ተሰሊመን ባቡራት ቀጠልያ ቀለመን ቀይሕ ባሕሪ ዘፍሰሳሉ ደመን። ብርግቢት ተሰሊመን ባቡራትኪ ቀጠልያ ቀለመን ቀይሕ ባሕሪ ዘፍሰሳሉ ደመን። ወዳጀ ዘረባ፣ ኣይ ዘረባ፣ ኣይ ዘረባ። ኣጆኺ ኤሪትራ ኣይትበሊ ሰጋእ። ናይ ሰላም ሕልባት ሕቖኒ ብምርጋእ በሎ። ናይ ሰላም ሕልባት ሕቖኒ ብምርጋእ። ካብ ደቐር ኣውሪድኪ ኣልባኺ ሕቖኒ። ካብ ደቐር ኣውሪድኪ ኣልባኺ ሕቖኒ። ድሕሪ 100 ዓመት ርጎኺ ክትሓቑኒ በሎ። ድሕሪ 100 ዓመት ርጎኺ ክትሓቑኒ። ዝረገ ጠባዩ ዘጽዕየልኪ ጠስሚ ስርሒ ተበገሲ ብዘለኪ ዓቕሚ። ዝረገ ጠባዩ ዘጽዕየልኪ ጠስሚ ስርሒ ተበገሲ ብዘለኪ ዓቕሚ። ብርባጽ ዕደጊ ናይ ገዛእቲ ምስሊ ትዕግስቲ እመና ጀጋኑ ባህሊ በሎ። ብርባጽ ዕደጊ ናይ ገዛእቲ ምስሊ ትዕግስቲ እመኒ ናይ ጀጋኑ ባህሊ ትዕግስቲ እመኒ ናይ ጀጋኑ ባህሊ። ከመይ ኣሎ ሕጂ መስመር ብጾት? ቁሩብ ናተይ ምናልባት ጸገም ብናተይ ጸኒሑ፣ ሕጂ እውን ምናልባት፣ ከመይ ኣሎ? እስኪ ሓደ ሓደ ግበሩለይ። ከመይ ኣሎ? ከመይ ኣሎ ብኣኹም ወገን? ምናልባት ከመይ ኣሎ ብኣኹም ወገን? እስኪ ሓደ ሓደ ግበሩለይ፣ እቶም ጽቡቕ ኣሎ ትብሉ። ሓደ ሓደ ግበሩለይ፣ እቶም ጽቡቕ ኣሎ፣ ክልተ ክልተ ሕማቕ ኣሎ ትብሉ። እስኪ ከመይ ኣሎ ብወገንኩም? ሓንቲ ፍርቂ ሰዓት ጥራሕ ዘላትና፣ ፍርቂ ሰዓት ደሓን ክንጥቀመላ ጽቡቕ ጌርና እንተለኹም። ኦኬ፣ ሓደ ሓደ፣ ሓደ ሓደ፣ ጉድ። ኦኬ፣ ኦኬ፣ ኦኬ። ሕራይ እሞ ሃይ በሉኒ። ምናልባት እታ ኣብ መንጎ ተቖሪጻትና ዝጸንሐት እያ ዘላ ኣርእስትና። ሃይ በሉኒ ኢኹም። እታ ነቐፌታ፣ ነብሰ ነቐፌታ፣ ሕቶ፣ ርእይቶ ኣብዚ ገዛና ዘለኩም ማለት እዩ። ኣበይ ኣለኻ? ጠፊእኻና። እወ፣ ጠፊእኹም። ሚሊ ግፍላው። ሕራይ። ሃይ በሉኒ፣ ዕድል ክበኩም ሕጂ እውን። ምኽንያቱ ነቐፌታ ሳሙናይ ንልቢ ዘለዎ። ርእይቶ ኸኣ ዕጥቂ እዩ። ሕቶ እውን መብልዒ እዩ። ስለዚ ሲ ኣብዚ ገዛና ወይ ኣባይ ዘለኩም ወይ ኣብዚ መደብና ዘለኩም ርእይቶ፣ ሕቶ፣ ነቐፌታ እንተለኩም ዌልካም። እዚ ገዛ ነዚ ዘለና ግዜ ንጠቐመሉ። ስለዚ ከምዚ ብጸይቲ ዘውዲ ክትብሎ ዝጸንሐት ምናልባት ኣብ መንጎ ተቋራሪጽና ክትብሉ ጸኒሕኩም፣ ዝያዳ ግን እንተለኩም እቲ ዕድል ንዓኹም ክበኩም፣ ስጋብ እዛ ሙዚቃ ትውዳእ ዕድል ክበኩም ማለት እዩ። በሉኒ። ኣብዚ መሰንጀር ናተይ ሃይ ክትብሉኒ ትኽእሉ ኢኹም። መን ኢኻ፣ ህድሞና ዋላ ናፊቐ ገለ ትብል ኣለኻ? ናብዚ ናተይ ፕራይቬት ሃይ በለኒ። ዝኾነ ይኹን ሰብ ኣነ ዕድል ክበካ ክእል እየ። ኣብ ፕራይቬት ናተይ ግን ሃይ በሉኒ፣ ገለ ክረኽበኩም ግዜ የብለይን። ሕራይ እንተለኹም ክርእየኩም እየ፣ እንተዘየለኹም ግን እቲ ግዜ ክንጥቀመሉ። ኦኬ፣ ዋላ ሓደ ሃይ ዝበለ የለን። ምናልባት ሕራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ ነቐፌታ ስንቅን ዕጥቅን እዩ ኩሉ ግዜ ክኸውን ነይርዎ። ግን ኣብቲ ርእይቶን ሕቶን ኣብቲ ፊት ንፊት ኣብዚ ገዛ ብዙሕ እውን ዝዛረብ የለን። ተደጋጋሚ ሓደ ሓደ ክልተ ተዘይኮይኖም ማለት እዩ። ምናልባት ግን ሓንቲ ጥቕሲ ሒዘ ወይ ሓንቲ ሓረግ ሒዘ ካብ ብፀይቲ ዘውዲ ገብረ ኣምላኽ፣ ነፍሲ ወከፍ ሰብ ነፍሱ ወኪሉ ክጋደል ኣለዎ ዝብል ነይሩ ትብል ነይራ ኣብ ግዜ ገድሊ። ነፍሲ ወከፍ ሰብ ነፍሱ ወኪሉ ዝነብር ኣብዚ ዓለም እንድሕር ኮይኑ ሰብ እዩ። ሙሉእ ሰብ ካይ ሰብ ክንብሎ ከለና በተሓሳስብኡን ብስነ ምግባሩን እዩ ሰብ ዝበሃል። እኹል ሰብ እንድሕር ኮይኑ ማለት እዩ። ስነ ምግባሩን ኣተሓሳስብኡን ጎደሎ እንድሕር ኮይኑ ሙሉእ ሰብ ክኸውን ኣይክእልን እዩ። ሕጂ ነፍሲ ወከፍ ሰብ ነፍሱ ወኪሉ ክጋደል ኣለዎ። ረይ ኣብቲ ገድሊ እዩ ሕጂ። ኣብቲ ገድሊ እውን ክንደይ ውረድ ደይብ ከም ዝነበረ ገለ መብርሂታት እያ ክትበና ጸኒሓ። ክንደይ ማሕዮ ከም ዝነበሩ፣ ገለ ከምዚ ገይሩ ክስቶ፣ ከምዚ ገይሩ ክስቶ፣ ነቲ ገድሊ ገዲፉ ሲ ኣብ ወረ በለካን ምኽዓካን እውን ነይሩ። ከምዚ ምስ በዝሐ ግን ነፍሲ ወከፍ ሰብ ነፍሲ ወኪሉ ክጋደል ነይሩ፣ ውባብ ኣለዎ። ሕጂ ገድሊ ቃል ብቓሉ ንዓኹም ዝግለጽ ኣይኮነን። ማሕበራዊ ህይወትና እውን ገዛ ርእሱ ገድሊ። ማሕበራዊ ህይወትና ገድሊ እዩ። ከም ናተይ ክሪኦ ከለኹ ብፍላይ ኣብዚ ዘለናዮ ዘመን 21 ክፍለ ዘመን ህውቱት ዘመን ማለት እዩ። እዚ ዘለናዮ ብጣዕሚ ህውቱት ዘመን እዩ። ሕጂ ነፍሲ ወከፍ ሰብ ነፍሲ ወኪሉ ኣብዚ ሶሻል ሜድያ እንተዝሳተፍ፣ ነፍሲ ወኪሉ እንተዘንብብን እንተዝፅሕፍን፣ ነፍሲ ወኪሉ እንተዝከታተልን እንተዝዕዘብን ክንደይ ፅቡቕ ነይሩ። ከምቲ ናይ ገድሊ እዚ ማሕበራዊ ህይወት ወይ ከዓ እዚ ማሕበር መራኸቢ ብዙሃን ንብሎ ዘለና ሓደ ናይ ነብስኻ ምውካል ተኽእሎታት ኣዝዩ ኣገዳስን ተመራፅን እዩ። ኣሎ ድዩ ግን? የለን። ብፍላይ ገለ ገለ ኣብ ህውተታ መን እዩ እዚ? መን እያ እዚኣ? ኣበይ ይቕመጥ? ኣበይ ትቕመጥ? እንታይ ትገብር? እንታይ ትሰርሕ? እዚ ንሰበይትኻን ነዴኻን ንሓውኻን ንወድኻን ጥራሕ ኢኻ ትብሎ። ሶሻል ሜድያ ኣጠቓቕሙ ዘይፈልጥ ሰብ ቴሌፎኑ ዓፅዩ ክድቅስ ይግብኦ። ገለ ገሌኹም ብሕቶ ኣእዛንና ቀዲድኩም። ክስቶ መን እዩ ኣበይ እያ ትቕመጥ? ክስቶ መን እዩ ኣበይ ይቕመጥ? ኣነ ኣቦኹም እየ ኣዴኹም እየ። እቶም ከምኡ ትብሉ ወረኛታት እየ ድብል ዘለኹ። ወረኛታት ካልእ ስራሕ ዘይብልኩም ዘይብልክም። መን እዩ ክስቶ ኣብዚ ን1 ሚልዮን ህዝቢ ዝፈልጥ ዓቕሚ ኣለኒ ኣነ? ዓቕሚ ኣለኒ? የብለይ። ክፈልጥ ከደሊ ኣይደልን ኢኻ። ንሰብ ብመን እየ ዝፈልጦ? ብሃገራውነቱ። እንታይ ከ እቲ ዘገድስ? ሃገራውነቱ ደኣ እምበር ስሙን ስማን ትቕመጠሉ ቦታን ኣድራሻን እዚ ኣነ ንዓይ ኣይምልከተኒ። ንዝኾነ ሰብ እውን ንዓይ እውን ንዓኹም እውን ኣይምልከተኩም እዩ። ኣነ ኣበይ ይቕመጥ፣ ኣበይ ይነብር፣ እንታይ ይሰርሕ፣ መን እየ ሽመይ የገድሰኩም እዩ። ነቶም ወረኛታት እየ ዝብል ዘለኹ፣ ጓልኩም ወድኹም፣ ነቶም ባልባል ክትብሉ ትውዕሉ፣ መን እዩ ክስቶ፣ ኣበይ እያ ክስቶ፣ እንታይ ይነብር፣ ኣበይ ይነብር፣ ገለ መለ። ዝኾነ ሰብ ናቱ ውራይ ዘይገብር፣ ናቱ ህይወት ዘይገብር። ህይወት እኮ ሰፊሕ እዩ ናትካ ህይወት። እዚ ዘለናዮ መራኸቢ ብዙሃን፣ እዛ ኮምፒውተር ኣብዚ ቅድመይ ደላ ወይ ኣብዚ ቅድመይ ደለኹም ሓደ ዓብ ዩኒቨርሲቲ እኮ እዩ ክንመሃር እንተደሊና። ኣብ ዓብ ዩኒቨርሲቲ ዘለና ዘይኮንና ግን ኣብ ሓደ ጨናዊ ቀላይ ኢና ዘለና። ንበዝሕ ግዜ ሰባት ክርኢ ኣለኹ ኣብ ወረ ሰብ እዩ። ወረ እንታይ ማለት? ወረ ሕማም እዩ። ካብ ድሮጋ ዝኸፍእ ሕማም እዩ። ሓሶት እንታይ እዩ? ሕማም እዩ፣ ቫይረስ። ካብ HIV ቫይረስ ዝኸፍእ ኢቦላ እዩ። ሕሜታ፣ ሓሶት፣ ወረ፣ ሓሶት፣ ሕሜታ፣ ወረ። ብፍላይ ደሓን ኣብ ደቂ ኣንስትዮ ሸለል ትብሉ ኢኻ። ደቂ ተባዕትዮ ኣለኹም ጉስቁጣት በዓለገታት ኣብ ወረ ጥራይ ተዋፊርኩም ትነብሩ። ኣብ ወረ ክስቶ መን እዩ? ክስቶ መን እዩ? ክስቶ መን እዩ ኢሉ ሓተካ? ክስቶ መን እያ ኢልካ ሓተካ ሰብ? ኣበይ እያ ትቕመጥ? ኣበይ ትቕመጥ? ጉዳይካ እዩ? ውራይካ እዩ? ሓጻብ ብያቲ ኮንካ ብያትኻ ደይ ትሓጽብ? ለዋሲ ብሕቕ ኮንካ ብሕቕካ ደይ ትለውስ? ያ፣ ዝደለናይ ህይወት ከምኡ እዩ። ንበዝሕ ግዜ ክሪኦ ከለኹ ግን ሰብ ኣብ ማስ ሜድያ ኣብ ምህውታት ጥራይ ተዋፊሩ ዝነብር ሰብ ኣሎ። ንኹሉ ሰብ ክጥንቅፍ ኢለ ኣይኮንኩን፣ ነቶም ከምኡ ዓይነት ሕማም ቫይረስ ዘለኩም እዩ። ነተን ከምኡ ዓይነት ቫይረስ ሕማም ዘለክን እዩ። ሕጂ ካብቲ ቫይረስ ዘለኹሞ ሓደ ሰብ ድሮጋ ለሚዱ፣ ካብ ድሮጋ ዝኸፍእ እዩ ዝወረን ሓሶትን። ኣብ ደይ ስራሕኻ ጠለቕ ጠለቕ ምባል፣ ኣብ ደይ ውራይካ ምልዋስ ብሑቕ ማለት እዩ። መን እያ? ሚሉ ጥራይ እያ ትድልየና። እንታይ እያ? ኣዝያ ሃገራዊት፣ ኣዝያ ተባዕ፣ ኣዝያ ኣብ ሃገራውነትና ውፍይቲ። እዚ ዶ ኣኽልኒ ዋላ ካልእ ኣለኒ? ብጸይቲ መብራት መን እያ? መን እያ ንመብራት ዘገድሰኒ ይኮነን። መብራት ወዲ ድዩ ጓል እውን ኣነ ክፈልጥ ኣይደልን። ሙሴ ወዲ ድዩ ጓል ክፈልጥ እውን ኣይደልን እያ። ዘገድሰኒ ጓልና፣ ወድና፣ ዓቢና፣ ንእሽተና ኣብዚ መራኸቢ ብዙሃን ብፍላይ ኣብዚ መደብና መደብ ደቂ ሓደ ልቢ ከም ሓደ ኣካል ኮይንና፣ ሓደ ድርታ ልቢ ኮይንና፣ ሓደ ቅልጽም ኮይንና ነቲ ንዝመጽእ ዘሎ ወለዶ ይኹን ነዚ ዘለናዮ ግዜ ብኸመይ ንብድሆ፣ ብኸመይ ንምክቶ፣ ብኸመይ ከ ንምዕብል፣ ብኸመይ ከ ንምሃር፣ ብኸመይ ከ ንምህር፣ ብኸመይ ከ ንስልጥን? እዚ ድዩ እቲ ሓቂ? እዚ እቲ ሓቂ መስለኒ። ንሕና ግን ኣብ ከምኡ ኣለና የለና። ሃሎ ብለካ፣ ክስቶ ኣበይ እያ ትቕመጥ? ኡጋንዳ ትቕመጥ። ብኡ ጌርካ ሸረር ኢልካ ክትጠፍእ። ኡጋንዳ እያ ትቕመጥ። እስኪ እንታይ ኢኻ ክትገብራ ኣብ ኡጋንዳ ተቐሚጣ? ኣብ ኣልጀርያ ተቐሚጣ ከ እንታይ ኢኻ ክትገብራ ወይ እንታይ ኢኻ ክትገብርያ? ኣብ ናሚብያ ተቐሚጠ ንዓይ ከ እንታይ ኢኻ ክትገብረኒ? እዚ እኮ ንገዛእ ርእሱ ድሮጋ። ሰብ ድሮጋ ለሚዱ ገለ መለ ነብሱ ጥራይ ድውፅዕ፣ ድሮጋ ለሚዱ ነብሱ ጥራሕ ድውፅዕ። ከምዚ ዓይነት ግን እንከላይ ንሰባት እዮም። ሕጂ ከምዚ ኢቦላ ሕማም ዝበሃል ኣሎ። ኢቦላ ሕማም ወረ ምናልባት ኣቦታትና እንታይ ይብሉ ነይሮም ቀደም? ወረኛ ሰበይቲ እያ እምበር ሰብኣይ ኣይኮነን ኣብ ዓድና። ምናልባት ቡን ስለ ዝሰትያ ከምኡ እዮም ዝብሉ፣ ከም ልምዲ እየ ዝብል። ሕጂ ንዝኾነ ሰበይቲ ክፀርፍ ኢለ ኣይኮንኩን። ከም ልምዲ ግን እንድሕር ቡን ቆልዋ ገለመለ ኣይ ደይከውርየን ገለመለ ናይ ሰበይቲ ከምዚ ኖርማል ፀርፊ ዘይኮነስ ከም ልሙድ ኣዘራርባ ማለት እዩ። ሰብኣይ ግን ግዜ የብሉ። ሓረስታይ ኣብ ማሕረስ እዩ፣ ሸቃጣይ ኣብ ሸቆጥ እዩ፣ ጓሳ ኣብ ጉስነት እዩ። ኣየርክበሉን እዩ ነቲ ግዜ። ንሳተን ግን ኣብ ገዛ ስለ ዝውዕላ በለ በለ ናይ ገዛውቲ ክስቶ ከምዚ ኮይና፣ ክስቶ ሓሪሳ፣ ክስቶ ወሊዳ፣ ገለመለ፣ ክስቶ ተመሪዓ፣ ክስቶ ተሓፅያ፣ እዚ ባህርያዊ እዩ። ኣብዚ ዘለናዮ ግዜ ግን ብፍላይ እቶም ኣወዳት ትበሃሉ ኣብ ምንታይ ማስ ሚድያ፣ ኣብ ምንታይ ዓለም ኢኹም ዘለኹም? ኣስማት ክጠቅስ ኣይደልን እየ። ብፍላይ ሓደ ሓደ ሰባት ኣለኹም፣ መን እዩ ክስቶ፣ መን እያ ክስቶ ክትብሉ ጥራይ ፀሓይ ትዓርበኩም። እንታይ ስለ ዝደለኹም፣ እንታይ ስለ ዝደለኹማ ወይ እንታይ ስለ ዝደለኹም ትነብረሉ ስርሑ ወይ መልክዑ ዕድሚኡ ኣገድሰኩም ድዩ? ደስ ዘይትፈልጥዎ ኮንኩም ኢኹም ትጠቃቅማ። ደስ ኣተዓባብያኹም ይበዲልኩም። ነቲ ስደት ረሲዕኹም ሲ ኣብ በለካ ለኽዓካ ወረ ተዋፊርኩም። ስደት እኮ ብዙሕ ሓላፍነት ዘለዎ። ዝጠመየ በሎ ዝዓረቐ በሎ እናሰራሕኻ ኸዓ ትዕርፈሉ ግዜ ኣሎ፣ ትመሃረሉ ግዜ ኣሎ። ስደት እኮ ሓደ ዓብዪ ዩኒቨርሲቲ እንድሕር ክንመሃር ደሊ። ዝተፀገመ ትሕግዘሉ ኣሎ፣ ዝሓመመ ትበፅሓሉ ኣሎ፣ ዝተሓጎሰ ከማን ትበፅሓሉ ኣሎ፣ ተሓረሰ ትበፅሓሉ ኣሎ። ግን ናበይ ገፅና ኢና ንኸይድ ዘለና? ሰብ ሕጂ ዝበዝሕ ሰብ ተቃዋሚ ደጋፊ ገለመለ ከምኡ ኢልኩም። እቲ ሽግር ግን ከምኡ ኣይኮነን ዘሎ። ኣብዞም ንሕና ሃገራውያን ንብል እቲ ዝኸፍአ ቫይረስ ዘሎ። ኣንፈቱ ዝሰሓተ ህዝቢ፣ ኣንፈቱ ዝሰሓተ መንእሰይ፣ ኣንፈቱ ዝሰሓተት መንእሰይ ትረክብ። ገለ ገለ ከዓ ካብ ዓቕሚ ንላዕሊ ከዓ ኣዝዮም ሃገራውያን ሃገራውያን ከዓ ትረክብ ማለት እዩ። ካብ ብሱል ጥረ ግን እቶም ወረኛታት ዝብለኩም፣ ብፍላይ ኣብ ደቂ ተባዕትዮ ኣነ ፀቂጠ ዝዛረብ ወረኛታት ኣለኩም፣ ካልእ ስራሕ ዘይብልኩም። ክስቶ እንታይ ኮይኑ፣ ክስቶ እንታይ ኮይኑ፣ ኣበይ ትቕመጥ፣ እንታይ ይቕመጥ፣ እንታይ ይሰርሕ? ኣቦኻ ያነ፣ ኣዴኻ ያነ፣ እንታይ ከደገድሰካ ብዛዕባኡ? እንታይ ይብሉ? ንሓሳውስ መሊስካ ደርኸሉ ይብልዎ ኣሎ። ሓሶት ኢኻ ትድርኸሉ ንሓሳዊ። ንወረኛ መሊስካ ወረ ኢኻ ትድርኸሉ። ካብኡ ኢኻ ሓልፎ፣ መታ ናብኡ ከሎ ተጓዒፉ ክነብር ወረ ኢኻ። እዚ ዘለናዮ ዘመን ኣዝዩ ክንጥቀመሉ ዝግባኣና ግን ዘይንጥቀመሉ ዘለና ረቂቕ ዘመን። ገለ ስድራ ቤታት ዕድለኛታት እዮም፣ ደቆም ኣምሂሮም ኣብ ዝብጻሕ ኣብጺሖም ኣብ ዝጽቡቕ ስራሕ ስሪሖም ክነብሩ ትኽእል። ገለ ገለ ስድራ ቤት ከኣ ሕማቕ ዕድል ኣጋጢሞም እውን ገለ ኣብ ወረ ወላ ተሰዲዶም ኣብ ወረ ስረ ዝዓጠቐ ካብ ወረ ከይድ፣ ስረ ዝዓጠቐ ካብ ሓሶት ዋፈር ድዩ? ንኽሕሱ ኢሉ ሰብ ድውለልካ፣ ንኸውሪ ኢሉ ሰብ ድውለልካ ወይ ትድውለልካ፣ እዚ ነውሪ እዩ። ዋላ ብባህልና ጽዩፍ እዩ፣ ዋላ ብሃይማኖትና ጽዩፍ እዩ። ስለምንታይ ኢና ግን ኣብ ከምኡ ንኣቱ ዘለና? እዚ ከምዚ ብጸይቲ ዘውዲ ክትብሎ ጸኒሐ፣ ነይረ፣ ገይረ፣ ነይረ፣ ገይረ፣ ነይረ፣ ኖ። ኣለኹ በል። ኣብዚ ዘለኻዮ መኣዝንካ ኣበይ ገጽካ ትኸይድ ኣለኻ? ኣብ ሊብያ ነይረ እሞ ባኒ ብረብዑ ገዝእ ነይረ ይበሃል ድዩ? ኣይበሃልን። ትማሊ እጋደል ነይረ፣ ኣብ ግንባር ነይረ፣ ወሕጂ ኸበላ እታ ታንኪ ደሓዝካያ በለ እቲ ጀነራል ናትካ፣ እቲ ኮነሬል ናትካ። ነይረ ዝበሃል ነገር ኣይሰርሕን። ካብ ነይርኒ ኣለኒ፣ ካብ ነይረዮ ኣለኹዎ። እዚ እቲ ማሕበራዊ ህይወት ስጋብ ዘለኻ፣ ከምዚ ብጸይትና ክትብሎ ጸንሐት፣ ካብ ንእስነትካ ጀሚርካ ስካብ ዝደለኻዮ ደረጃታት እዩ። ቆልዓ ነይርካ ትዓቢ፣ መንእሰይ ትኸውን፣ ድሕሪኡ ትምርዖ፣ ድሕሪኡ ትወልድ፣ ድሕሪኡ ትጋደል፣ ድሕሪኡ ብዙሕ ነገር ኣሎ። ስለዚ እቶም ኣብዚ ደይንወጾ ንፋስ ንኣቱ ዘለና፣ ንፋስ ህቦብላ ይወስደና ኣሎ። ንሱ ኸኣ ኢቦላ እዩ። እዚ ኢቦላ ሕማም እየ ድብሎ ኣነ ብነብሰይ ክሪኦ ከለኹ፣ ኢቦላ ሕማም። ንሓደ ብጻይኩም ይኹን ንሓደ ሃገራዊ እንታይ እዩ ብዛዕባኡን ወይ ብዛዕባኣን ዘሕትተኩም? እንታይ እዩ ትጸገም? ጓል ኣለኩም ክተመርዕዋ ደሊኹም ወይ ወዲ ኣለኩም ክተመርዕዎ ደሊኹም ክተመርዕዎ ይትኽእሉ ኢኹም። ንነብስኹም ከማን ጫማኹም ክዳንኩም ኣይትቕይሩን። ተደሊኹም ከ ብእንዳባ ገጽኩም ሕተቱ። እዚ ሶሻል ሚድያ ናይ እንዳባ ምሕታት ኣይኮነን። መውረይቲ ክስቶ መን ይግልብ ኮሜንት ብጸይቲ ኩሉ ክደግመልኩም ጸኒሓ። ኣብዚ ኮሜንትስ ኮሜንት ክስቶ ጽሒፋ ኢልካ ናይ ንኩሉ ከመይ እንታይ ገለ ዓቕሊ ከ ዘለኩም እንታይ ርእሲ ዶስ ሕማም ስለ ዝኾነ ኢኹም ኣብኡ ጥራይ ክትርእዩ ትውዕሉ። ክስቶ መን ጽሒፉ፣ መን ኮሜንት ውሪዱ፣ መን ጽሒፋ ኣብኡ ክስቶ ክስቶ ውሪዳ ክስቶ ከምዚ ገይራ ናይ ሰብ ኮሜንት ክትርእዩ ናይ ሰብ ኮሜንት ከተንብቡ እንታይ ማለት እዩ? ጽቡቕ ጠቓሚ ድዩ ግን? ሕራይ ጠቓሚ ተኾይኑ ነንብብ። ኣነ ርግጸኛ ካብ 10 መስመር ንላዕሊ ጽሑፍ መጺዎ ዝኾነ ሰብ ኣብ ሶሻል ሚድያ ደንብብ ሰብ ውሑድ እዩ። ጥራይ ወረ ክሰምዕ ኣሎ በዚ እዝኑ፣ ብዓይኑ ብሓንጎሉ ምንባብ ገዲፍዎ እዩ ሰብ። ምኽንያቱ ድኽመት ናይ ሓንጎል እንድሕር ኣብ ምንባብ የለን። ናይ ወረ እንተኾይና እታ ንባብ ወይ ናይ ሕሜታ እንተኾይና እታ ንባብ ግን በቃ እዚኣ ቴሌፎን ትድወል ክስቶሜንያ፣ ኣበባ ምስግና ዳ፣ ዋ፣ ኣበባ ምስግና ዳ ኣበይ ድያ ትቕመጥ ተመሲልኩም? ኬንያ። ኣነ እኮ ኣፍልጦ ኣለኒ። ንስኻ እኮ ገና ኣብ ኣንደር ኢኻ ዘለኻ ብሉኻ። ኣፍልጦም ከ ኣፍልጦ ጥንቁልና እዩ። ኣፍልጦ በለካ ኣለኻ ዓካት። ተደልዩ ግንባር ናቕፋ ሃሉ ሰብ፣ ተደልዩ ግንባር ሓርሓር ሃሉ፣ ተደልዩ ግንባር ጀርመን ሃሉ፣ እንግሊዝ ሃሉ፣ ዋላ ሽወደን ስዊዝ ሃሉ። ንመን እዩ እዚ? ንፈሪጋ ንመን ይምልከቶ እዚ? ደሲ እታ ቀስ ኣቢላ ትመፅእ ሕማም እያ ንኩላህና ለኺፋትና፣ እቶም ኣብ ከምኡ ተዋፊርና ዘለና። እዚ ሕማም እየ ዝብሎ ኣነ ብነብሰይ ኩሉ ግዜ። ሎሚ ምሸት ከማን ነቐፌታ፣ ነብሰ ነቐፌታ ኢለ ክትነቕፉኒ ንዓይ ኣይግባእንን እዩ። ኣነ ጥራይ ክነቅፍ ኣይግባእን፣ ግን ብፀይቲ ዘውዲ ዝበለቶ ኣጠቓሊልኩም እንተሰሚዕኩሞ፣ ምናልባት ኣብ መንጎ ድምፂ ተቆሪፅና ኢልኩም እምበር፣ ኢንጀነራል ንኩሉ እዩ። ሰብ ነብሱ ክኢሉ ክነብር ኣለዎ። ብዛዕባ ዋላ ብሓሳብ ንሓደ ሰብ ደግፈኒ ክትብሎ ኢኻ፣ ኣማኻሪ ክህልወካ ይኽእል እዩ። ኣነ ኩሉ ግዜ ከምዚ ድብለኩም፣ ብድሕረይ ቁሊሕ እንተኢለ 1 ሜትሮ ሰብ ኣለኒ። ሰብ ክብለኩም ከለኹ ግን ተዛሪቦም ዘስምዑ፣ ተዛሪበን ዘስምዓ፣ ተኩሰን ዘድምዓ፣ ተማጒተን ዝረትዓ ወይ ዝረትዑ። ቁሊሕ እንተኢለ ኣነ ኣለኒ። ናይ ብሓቂ እየ ዝምክሓሎም። ካብ ኣደይ ዝወለደቶም ንላዕሊ ኣሕዋት ይኹን ኣወዳት ይኹን ኣዋልድ ኣለዉ። ኣነ ዕድለኛ እየ ኩሉ ግዜ። ስለምንታይ? እዚ ግን ንገዛ ርእሱ ናትካ ኣካይዳ ግን መን ኢኻ፣ መን ኢኻ፣ እንታይ ትገብር፣ እንታይ ትገብር ግን ኣይብልን እየ። ነታ ዘላትኒ ሃገራዊ ፍቕሪ እንተተኻኢሉ ብኣካል ንራኸብ ንኸውን፣ እንተዘይተኻኢሉ ኸዓ ብሓንሳብ ብመንፈስ ብሓንሳብ ኣለና ኢኻ ትብል። ነቲ ብኣካል ዘለኻዮ ወይ ብመንፈስ ዝተላለኻዮ ግን እሱ ብዛዕባኡ ዘገድሰኒ ጉዳይ ስለ ዘይኮነ፣ እቲ ሃገራውነት ናቱ ናታን ግን ንዓይ ህይወት ከም ዝኸፍሉለይ፣ ህይወት ከም ዝኸፍለሎም ግን ካብ ኣደይ ዝወለደቶም ኣብሊፀ ዝሪኦም ዝሪአን ግን ኣብዚ ሶሻል ሚድያ ኣለዉ። 30 ካብ 100 ሕጂ እዚ ዕድል እዚ ብሃገራውነት እንታይ ከም ንገብር ንዘራረብ። ዝኾነ ነገር እንተሎ ከዓ ንማኸር። ድሓቀይ? እወ። እዚ ሕጂ እንታይ እዩ? ብዛዕባ ሃገር ኢና ግን። ክስቶ ከምዚ ክትገብር ውዒላ፣ ክስቶ ከምዚ ክገብር ውዒሉ፣ ኣበይ ይቕመጥ፣ ክንደይ ቁመት ስረ ኣለዎ፣ ክንደይ ቁመት ስረ ኣለዋ፣ ክንደይ ክዳን ስረ ኣለዋ፣ እንታይ ይመስል ኣከዳድንኣ ግን ኣይኮንና ንዛረብ። ኣብቲ ዘለና ንእሽተይ ግዜ ንጥቀመላ ግዜ ነታ ንሕና ክንገብራ ንኽእል እሞ ብፀይቲ ዘውዲ እንተኾይና፣ ብፀይቲ ኣበባ እንተኾይና፣ ብፀይቲ መብራት እንተኾይና እንታይ ንግበር ከም ዝብል እንተኾይኑ፣ እስኪ እንታይ ንግበር ከምዝን ከምዝን ኣሎ እሞ ከምዚኣን ከምዚኣን እንተገበርና ትሕሸና። ነታ ዘላትካ ግዜ ኣፃቢብካ ሓሳብካ ገሊፅካ ትኸይድ። ኖን ከ ዘውዲ እንታይ ተኸዲና፣ ሎማዓንቲ እንታይ በሊዓ፣ እንታይ ሰትያ፣ ኣበይ ትቕመጥ፣ ክንደይ ቁፅሪ ገዝኣ፣ እንታይ ይመስል ክዳና፣ ከመይ ይመስል ቁናኣ፣ እንታይ ከተቆኒና፣ እንታይ ከተመሽጣ፣ ሊፕስቲክ ከ ነይርዋ ዶ? ዋዛ ሃገራውነት ኣይኮነን። ሃገራውነት ኣይኮነን። ኣነ ሃገራዊ እየ። ካብ ሃገራውነተይ ፍልኽ ከብለኒ ዝኽእል ሰብ የለን። ግን ሃገራውነት ናተይ እንታይ እዩ? ምስ ሃገራውነተይ ዘተኣሳስር ብፆት ኣለዉ። ብሃገር ጥራይ ንዛረብ፣ ብሃገር ጥራይ ንዕልል፣ ብሃገር ጥራይ እንታይ ንግበር ንብል ማለት እዩ። 1 ደቂቕ እንተላትና ብሃገር ጥራይ ንዛረብ ኣለና። 2 ደቂቕ እንተለና ብሃገር ጥራይ። ላይፍ ምስ ወዳእኻ ክስቶስ ኣበይ እያ ትቕመጥ፣ ኣበይ ይቕመጥ ይብለካ። እንድዒ ኣይፈልጥን እየ። ዋ ክስቶ ደኣ ኣብ ከምዚ እንድያ ትቕመጥ ድማ። እዎ ሓቅኻ። ኣብያ ትቕመጥ። ኣብዩ ድቕመጥ። ኣነ ግን ኣፍልጦ ይብሉ። እንታይ ደኣ ንሓሳቡ መሊስካ ኢኻ ትድርኸሉ ህልም ክብል ብኡ ገይሩ። ሃፅ ኢሉ ክጠፍእ። ኣነ ቀዳመይቲ ሕማም ዝፀልኣ ክስቶ መን እዩ፣ ኣበይ ይቕመጥ፣ ኣበይ ትቕመጥ ዝብለኒ ሰብ ኣይፈቱን እየ። ብባህረይ ካባይ ሓቂ ዝኾነ ታሪክ ክረክብ እየ ይኽእል ዝብል ሰብ ተሎ ከዓ ደንቆሮ ጥራይ ሰብ። ብፍላይ እቶም ኣብ ኤርትራ ዝዓበና ንፋለጥ እንዲና፣ ዳርጋ 90 ካብ 100 ሓሶት ኣሎ። ክሕሱ እንድሕር መፂካ ሰብ ሸውዓተ ከዓ መርፍእ ንዑ ትወግኦ፣ ብሓሶት ገፁ ክጠፍእ። ሃፅ ክብል ክጠፍእ ብገይሩ ንኬንያ ገፅካ ክተጥፍኦ ኣለካ ወይ ክተጥፍእ ኣለካ። ደይምልከቶ ከመይ ትውዕል ክብል ደይደወለልካ ሰብስ መን እዩ ሰብ ክብል ድውለልካ? እዚ እቲ ዝኸፍአ ቫይረስ ነቶም ከምዚ ዓይነት ተለኺፎም ዘለዉ ሰባት ግን ኣነ ናይ ብሓቂ እየ ዝድንግፀሎም፣ ናይ ብሓቂ ከዓ ይሓመሎም። ምኽንያቱ ሃገራውያን እዮም። ሕጂ እዚ ናይ ደንበ ተቃውሞ ገለመለ ገለመለ። ኣነ ሓደ ሓደ ግዜ ነቶም ተቃውሞ ንፀርፎም እንዲና፣ ግን ኣቦን ኣደን ከፊሎምላ እዮም። እታ ሃገር ማዕረ እያ ትምልከተና ከም ስናኣዲ። ኣብኡ ግን ኣይኮነን እቲ ሕማቕ መፂኡ ዘሎ ሕጂ። መን እዩ ሃገራዊ፣ መን እዩ ሃገራዊት ክነጥቆ ኢልካስ ጉያ። ክንደይ ወራር ንሰምዕ ዶ የለና ንሓቂ? ነቲ ኣብ ማስ ሜድያ ኣጠቓቕማ ዘይፍለጥ ሰብ ኮፍ ኢልካ ንሰብ ክትሓሚ መን ዕድል ሂብካ? መን ዕድል ሂብካ ንሰብ ክትሓሚ፣ ንሰብ ክትፀርፍ መን ዕድል ሂብካ? ሃገራዊ እንድሕር ኮንካ ንሃገራዊ ክትፀርፍ መሰል የብልካ። ሃገራዊት እንድሕር ኮይና ንሃገራዊት ክትፀርፋ መሰል የብልካ። እሞ ማስ ሜድያ ከፊትካ 200 300 ሰብ ኣኪብካ ሆጭ ኢልካ ኩስቶ ደኣ ከምዚ እንዲ፣ ከምዚ እንዲ፣ ከምዚ እንዲ፣ ትፈልጦ ይብልካ። ኣበይ ኣለኻ? ደይ ኣለኻ? ኣብታ በርባዕተ በርባዕተ ገዛ ደለናያ ገዛ ንነብር ኢና። ካብኡ ወፃኢ ግን ዓቕሚ የብልና። ንስኻ ንኡጋንዳ፣ ንኬንያ፣ ንኤውሮጳ፣ ንኣሜሪካ ደኸይድ ሓሳብ ኣሎ? የለን። እንተዝህሉ ነይሩ ብውሽጢ ድፍታሕ ብውሽጢ ኢኻ ትፈትሖ። ናይ ቤተሰብ ተኮይኑ ሽግር ብቤተሰብ ጥራይ ትፍታሕ። ናተይ ናይ ውልቀይ ናይ ቤተሰበይ ነቶም ብፆተይ ኣብ ዘሎ ሃገራውያን እውን ኣይነግሮም እየ። ናይ ውልቀይ ህይወት ሰብ እውን ኣይነግሩን እዮም። እንተሎኸ ከም ኣሕዋት ከዓ እሞ ከምዚ ዘይንገብር፣ ከምዚ ተገበርካ ሓይሽ፣ ከምዚ ተገበርካ እንድሕር ከም ኣሕዋት ሞር ኣሚቺ ወይ ፋሚሊ ተኮይንና ማለት እዩ። ካብኡ ሓለፈ ተረፈ ግን እዚ ኩሉ ኣነ ናይ ብሓቂ ድሕሪ ሕጂ ክድገም ዘይደልዮ ኣብ ሃገራውያን ወይ ኣብዞም ኤርትራውያን ብድሕሪ ሕጂ ክድገም ዘይደልዮ መን እዩ፣ መን እያ፣ እንታይ እዩ፣ ክስቶ ደኣ ከምዚ እንድያ፣ ክስቶ ደኣ ከምዚ እንድያ። ክንዲ ፍረ ኣድሪ ትኸውን ኣፍልጦ ዘይብሉ ሰብ ንምንታይ ኣብ ከምኡ ንፅገም? ንምንታይ ናብ ከምኡ ንጎይ ዘለና? እንታይ እዩ ከቲ ዕላማ? ባህልና ዲኸ? ባህልና ኣይኮነን። ሓማይን ተሓማይን መን ይኽፉ? እቲ ነቲ ሓማይ ዝሰምዕ ዘሎ ወረሀኝ እዩ። ክሕሱ ሰብ ክድውለልካ ከመይ ብኢቦላ ጥፋ ኢኻ ትብሎ? ክሕሱ ሰብ ድውለልካ? ክሕሱ ዶ ሰብ ድውል እዩ? ወይ ክሓሚ ዶ ሰብ ድውል እዩ? እዚ ጌጋ እዩ። ናይ ብሓቂ እየ ዝብለኩም ኣነ። እዚ ኮምፕሊትሊ ዋላ ብባህልናን ብሃይማኖትናን ፈቕድ ኣይኮነን። ብባህልናን ብሃይማኖትናን ሓሶትን ሕሜታን እዚ መሰረቱ ናትና ኣይኮነን። መን እዩ ኣይትበል ሰብ፣ መን ይበላ ንነብስኻ። ነብስኻ ወኪልካ ኣብዚ ሶሻል ሜድያ ዓቕምኻ ኣበርክት። ነብስኻ ወኪልኪ ኣብዚ ሶሻል ሜድያ ዓቕምኻ ኣበርክት። እቶም ትፅሕፉ ናቶም ኣበርክቶ ኣለዎም። በቲ ፅሕፈት ኣብኡ እንድሕር ሃናፂ ርእይቶ ኣለኩም ኣብቲ ኮሜንት ሃቡ። ኣብ ሕሜታ ኣይኮንኩን። ወዲ እዚኣ ጓል እዚኣ ኣይኮነን ኣብ ኮሜንት ዝበሃል። መን እያ መን እዩ ኣይኮነን ዝበሃል። ምናልባት ንሕና ኩሉ ግዜ ኣብ ብፆትና መጥቃዕቲ ክዋፈር ከሎ ከምዚ ካልእ ከይመስል ብውሽጥና ንገብሮ ነገር ህሉ ኸውን፣ ብውሽጥና ንሰርሖ ንህሉ ኸውን። ግን ሰብ ክሪኤካ ኢልካ ኣብቲ ናቶም ደረጃ ዘይትወርድ እምበር ገሊኦም ካብ ዜሮ ተበጊሶም ንዓለም ሙሉእ ሓሶት ፓብሊክ ዝዝርግሑ ኣለዉ። ካብ ዜሮ ተበጊሶም ኣፍልጦ ዘይብሎም። ኖ፣ እቲ ሓቂ ከምዚ እዩ ክትብሎም እዮም ግን ዝፅበዩ። ካባና ግን ኣይትረኽቡን ኢኹም። ብፍላይ ካብዚ ገዛና መግቢ ደቂ ሓደ ልቢ እዚ እቲ ሓቂ ኢልኩም ክትረኽቡ ብሓሶት ተወሊድኩም ዝዓበኹም ሓቂ ካባና ኣይትፀበዩ። ኣነ ብፍላይ ንዓይ ብሓሶት ዝመፀኒ ገና ከተንፍስ ከሎ እየ ዝፈልጦ በፍንጩ። ኣነ ናይ ብሓቂ ዋላ ኤርትራዊ ኹን ዋላ ዓጋመ ኹን ብሓሶት ክመፀኒ ከሎ ገና ከተንፍስ ከሎ እየ ዝፈልጦ። ሓሳዊ እንድሕር ኮይኑ ቅድም ንዑ እንታይ ክትገብሮ? ሸውዓተ ሸሞንተ መርፍእ ሓሶት ኢኻ ትቦ ንዑኻ። ብኡ ገይሩ ክጠፍእ። ዋይ ንምንታይ ይምልከቱን? ሰላም ከመይ ትውዕል ከይበለካስ ኣብ ሓሶት ኢሉ ድውለልካ። እዚ ሓደ ከቢድ ሕማም እዩ እሞ ኣብቲ ከባቢኹም ደጓትር እንተልዮም ናይ ስነ ኣእምሮ ኣብኦም ኮይድኩም ተሓከሙ እየ ድብላ። ብፍላይ ነቶም ደቂ ተባዕትዮ ብሓፈሻ ግን ንኩላህና ማለት እዩ። ኣብኡ እንድሕር ከምኡ ፀገም ኣሎ ኣብቲ ናይ ሓኪም ናትካ ናይ ስነ ኣእምሮ ፀገም ገይሩ ኣለኹ። እንተዘይሓምየስ ዘይድቅስ፣ እንተዘይሓስየስ ዘይድቅስ፣ ኣብ ውራየይ ዘይኮነስ ኣብ ደይ ውራየይ እንተዘይሳዕሲዐስ ይሓምም። ኣብዚ ሶሻል ሜድያ ሲ ኣብ ሕሜታ ውዕል እሞ ሓሚመ ኢልካ ነቲ ዶክተር ናይ ርእሰይ ወይ ከዓ ናይ ሳይኮሎጂ ድዩ ኣብኡ ከይድኩም ተሓከሙ። ሰብ እዚ ኩሉ ነፍሲ ወከፍ ኤርትራዊ ኣብ ከምዚ ዓለም ሕማም ተዋፊሩ ዘሎ ካብዚ ሕማም እዚ ክወፅእ ኣለዎ። ክንድዛ ጫፍ ፊሮ ኣበርክቶ ኣላትና ንሕና ንሃገርና። ንሳ ኸማን እንተተበጊስናላ ክነበርክት እንተደሊና ግን ካብቲ ግንባር ቡሬ ዘሎ ንላዕሊ ክነበርክተላ ንኽእል ኢና። ኣብ ከምኡ ግን የለና። እቶም ሃገራውያን እዩ ግደፍዎ። እቲ ካብ ሃገራዊ ወፃኢ ካልእ ምስ ወያነ ምስ ገለ ዝስዕስዕ ዘሎ ኣውሎ ዝብል ዘሎ ግደፍዎ። እዚ ካልእ ኣርእስቲ። እሶም ኣይኮኑን ግን እቶም ቀንዲ ሕማም ኮይኖም ዘለዉ። እቶም ንሃገራውያን መን እዩ ሃገራዊ መን እዩ ሃገራዊ ከጥቅዑ ከጥድፉ ለይትን ቀትርን ከይደቀሱ ዝሓድሩ እንታይ ይብሉ? እኩባት ናይ ኣእምሮ ስንክልና ዘለዉ ሰባት ኣለዉ። እኩባት ናይ ኣእምሮ ስንክልና ዘለዉ። ናይ ኣእምሮ ስንክልና ዘለዎም እንታይ? ኣብ ሕሜታ እዩ ዝዋፈር፣ ኣብ ሓሶት እዩ ዝዋፈር። ሰብ ኩሉ ግዜ ዋላ ንዝኾነ ይኹን ሃገራዊ ንቕሓት ኢልና እንድሕር ንዛረብ ኮይንና ሃገራዊ ንቕሓት እንታይ እዩ? ንዝደኸመ ኢኻ ተንቅሖ፣ ንዘይፈለጠ ኢኻ ተፍልጦ፣ ንዝተፀገመ ትሕግዞ፣ ድኽም ንዝበለ ትሕግዞ። እንታይ ግዳ ሓፋሽ እንቃሕ ወደብ ድብላ ንምንታይ? ክነቅሕ እንድሕር ኮይኑ ነቲ ዘይነቕሐ ተረድኦ። ክውደብ እንድሕር ኮይኑ እቲ ሓቀኛ ዝኾነ ታሪክ ተውርሶ፣ ሓቀኛ ዝኾነ መልእኽቲ ትቦ። ስንፍ ተይሉ ኣጆኻ፣ ከምኡ መዓስ ኮይኑ? እዚኣ እንድሕር ከምዚኣ ኮይና ከምዚኣ ገይርና ክንብል። ብማዕዶ ንሰብ ኣይንጽላእ። ሓደ ኩላህና ዋላ እቶም ጥዑያት ንበሃል ሓንቲ ጸገም ኣላትና ኩሉ ግዜ ደቕልበሉ ኣነ ብናተይ ትዕዝብቲ። ኣይንተሃመል ዝብል ኩሉ ሰብ ህሙል እዩ። ካባይ ጀሚርኩም። ሰብ ኢልዎ ኢልካ ኣይድገም እዩ። ኣነ እንድሕር ዮናስ ማኢል እንድሕር ሓደ ግዜ በዲልኒ፣ ኣነ ንዮናስ ማኢል ቅድም ክረኽቦ ኣለኒ። ስለምንታይ ከምዚ ኢልካኒ? ዮናስ ማኢል ናቱ በሃላ ክህልዎ ይኽእል እዩ። ንዮናስ ማኢል ብሃበ ተረፈ ግን ኣነ ክጸልኦ ኣይክእልን። እንድሕር ተሃሚለ ግን ንዮናስ ማኢል ስቕ ኢለ ክጸልኦ እኽእል። ዮናስ እኮ ሰብ እዩ፣ ክጋገው ንኽእል እዩ። ዮናስ እዚኣስ ንምንታይ ከምኡ ኢልካ ክብሎ ኣለና ኣነ ንዮናስ። ንዮናስ ከምዚ ኢልካ እንድሕር ኢለ ናቱ መብርሂ ኣለዎ ዮናስ። ካብቲ መብርሂ ናይ ዮናስ ተቐቢለ ክጸልኦን ከፍቅሮን ወይ ከዓ ክርሕቆን ክቐርቦን ይኽእል። ኣዋ ሓለፈ ተረፈ ክስቶ ኢልኒ እሞ ከምዚ ኣልካ ብናትካ ትርጉም ጌርካ ምጥፋእ እውን ኣሎ። እዚ ሕጂ ምህማል እየ ዝብላ። ኩሉ ግዜ ዋላ በላሕቲ ንኹን፣ ዋላ ምሁራን ንኹን፣ ዋላ ዓበይቲ ንኹን፣ ዋላ ብሉጻት ንኹን ኣብቲ ምህማል ኣሎ። ግን ናይ ሰብ ሓደ ሰሚዕካ ናብ ሓደ ዘረባ ናይ ሓደ ንሓደ ኩላህና እንታይ እዩ ሓፋሽ እንቃሕ ወደ ክንነቃሕ ኣለና። ምንቃሕ ማለት እዩ ዘይምህማል፣ ዘይምግራህ ብዝኾነ ሰብ መሲልዎ ዝኾነ ነገር ኣበር ክገብር ይኽእል እዩ። ዝኾነ ነገር ስራሕ ክሰርሕ ይኽእል እዩ። ብናቱ፣ ብናታ፣ ብናትና፣ ናይ ኩላህና ዝኾነ ኣተሓሳስባና ሓደ ክመጽእ ኣይክእልን እዩ። እንተ ተረዳዲእኻ ግን ኣብ ሓደ ትመጽእ ኢኻ። ስለዚ ኣይንተሃመል። ኣብ ኩሉ ኣተሓሳስባና ሃገራውነትና ብፍላይ እቶም ሃገራውያን ሓደ መርገጺ ሓዲድ ክህልወና ኣለዎ። እቲ መርገጺ ሓዲድ ባቡርካ እዩ። ክሳብ ናይ ህይወት ኩሉ ግዜ ናይ ህይወት ጉዕዞ እዩ። ብህይወት ክሳብ ዘለና ኸዓ እቲ ሓደ ክወርድ፣ እቲ ሓደ ክጎድል፣ እቲ ሓደ ክጽልም፣ እቲ ሓደ ክቀይሕ፣ እቲ ሓደ ክቐጥን፣ እቲ ሓደ ክሰብሕ ባህሪ እዩ። ኣብ ኣተሓሳስባ ደቂ ሰባት ከዓ ከምኡ ኢና ኩሉ ግዜ። ስለዚ ምናልባት ኩሉ ግዜ ኣብ ከምዚ ዓለም እንድሕር ሪኢኹሞ በድራጋ ዝትኩሱ ኣለውና። በድራጋ ዝትኩስ ኣለዋ ናብ ሶሻል ሚድያ። ኤርትራ ዕድለኛ እያ። ሎቕመጽመጽ ድብሉን ድብላን ዘይኮነሲ ነዛ ሃገር እዚኣ ግዜኦም ኣሰዊኦም ጋሕ ድብሉላ ኣለዉ። እዛ ሃገር እዚኣ ዕድለኛ እያ። ንዓኣ ድብሉ እያ ትውልድ። ሎቕማጽ ኣብቲ ሰውራ እውን ነይሩ ኢላትና ብጸይቲ ተጋዳሊት ዘውዲ። እንታይ ሓሪቕካ እንታይ በሊዕካ ኢሎም ደድሕሬኻ ከውርዱ ይኽእሉ። ሎቕሙጽ ከኣ ነይሮም ከይሞም። ስለዚ እዚ ጉዳይ እዚ ግን ኣዝዩ ንዓና ጠቓሚ ዘይኮነ ስለ ዘይኮነ ጎዳኢ እዩ። ብኣተሓሳስባና ደኣ እምበር በተሓሳስባ ናይ ደቂ ሰባት ግን ኣይንመራሕ። ኣተሓሳስባና ከዓ ብሉፅን እሩምን ክኸውን ኣለዎ፣ ምስ ባህልናን ምስ ታሪኽናን ምስ ሃይማኖትናን ንኸውን። ካብ ኩሉ እዚ ሕማም እዚ፣ ካብዚ በለካን ዝኸዓካን ኣብ ሶሻል ሚድያ፣ ኣነ ምናልባት ሶሻል ሚድያ ምስ ብዙሓት ለባማት የራኽበካ። ዝገርመኩም ምስ ብዙሓት ፈቃራት ተራኽበካ። ያነ ኩላኹም ኣይፈልጠኩም እየ፣ ንስኹም ተላልዩኒ ኢኹም። ሓደ ኣብዚ ኣሎ ኣጋጣሚ ኣዝዩ ብጻይና ዝፈትዎ ኣብዛ ናይ ቦሎኛ ዝነበረት ዝረኸብክዎ ራእሲ ወልደማርያም ኣሎ ኣብዚ። ኣዝየ ከምዚ ዓባ ሓውኻ ኣያኻ ንበሎ ብሓንሳእ ዝዓበኻ ኮይኑ ዝስምዓካ ብዙሓት ነገር ዘዘኻኽረካ ኣሎ። ትሕጎሰሉ ትሕበነሉ ኣሎ። ሶሻል ሚድያ ሲ ማዕረ ክንደይ ጽቡቕ ኣራኺቦም ትብል። ራእሲ በዛ ኣጋጣሚ እዚ ቅድሚ የሎ ሓደ ካብቲ ናይ ብኣምሆይ ዝነበረ መገሻይ ከም በዓል ራእሲ ክትረክብ ከለኻ ኣብ ሶሻል ሚድያ ዕድለኛ ኢኻ። ኣሕዋት ማለት እዩ። ለባማት፣ መጒቶም ዝረትዑ፣ ተዛሪቦም ዘስምዑ፣ ምዒዶም ዘረድኡ፣ ሓላላት ዝኾኑ ኣሕዋት ትረክብ ዓቢ ጸጋ እዩ። ከምኡ የራኽበካ። እቲ 30% ሕጂ ኣበይ ትረኽቦም? ከምዚኦም ወፊርካ ኣይትረክብን ኢኻ። ንኽንእድ ኢለ ኣይኮንኩን፣ ግን ናተይ ምንባብ እውን ኣለኒ። ዝኾነ ሰብ ዋላ ሰላም በለኒ፣ ዝኾነ ሰብ ዋላ ርከቦ፣ ግን ናተይ ኣናብባ ግን ኣለኒ። ሰብ መን እዩ? ሓደ ትኸስበሉ ማለት እዩ። ከምዚ ካልእ ኸ እልፊ ጠርቋሽ መርቋሽ ከ ኣብዚ ሃገራዊ ተባሂላ ባሕ ትብል፣ ኣብ ካልእ እንድሕር ርኢኻ ኸ ኣብ ወረ ተጋዲለ ኣጋዲለ ነይረ ጅግና ነይረ ተኩሰ ታንኪ ኣቃጺለ ነፋሪት ኣቃጺለ ኣብ ሶሻል ሚድያ ኣይሰርሕን እዩ። እታ ቤት ጽሕፈትካ ከምኣ በል። ቤት ጽሕፈት ተላትካ ቤት ጽሕፈት ብያቶ ኮንካ ብዛዕባ ጀነራል ምዝራብ የለን። ቤት ጽሕፈት ምውልዋል ገዛ ኮንካ ብዛዕባ ምዝራብ ዝበሃል ነገር የለን። ሓንቲ ዓጋመስ ኣላ ወልዋሊት ናይ ሓደ ሆስፒታል እንድያ ናይ ሓደ ዶክተር ክዳን ተኸዲና ከምዚ ኦፐሬሽን ትገብርስ ላይፍ ኣትያ ትዛረብ። ናይ መወልወሊ ገዛ ሒዛ ሓንቲ ዓጋመ ኩሉ ግዜ ኣብዚ ፌስቡክ ተምፅዋ ማለት እዩ። ከምኡ ከዓ እዩ እዚ ሕጂ ሓደ ነይረ ዘይኮነ ወይ ተጋዲለ ዘይኮነ ይጋደል ኣለኹ እንድሕር ኮይኑ ኣብ ሶሻል ሚድያ ሓደ ንሃገራውያን መጥቃዕቲ፣ ሓደ ኣብ ልዕሊ ሃገራውያን ፀለመ፣ ሓደ ኣብ ልዕሊ ሃገራውያን ዘይሕብርኻ ምልካይ። ኣነ ሓሳውን ፀባኢ እንታይ እዮም ዝብሎ? ሓሳውስ ቀባኢ ፀለሎ ድዮም ዝበሃል? ፀለሎ ቀባኢ፣ ሓሳዊ ቀባኢ ፀለሎ፣ ፀለሎ እዩ። ወረኛ ወረኛ፣ ሰንከልከል ደብሎ ሰብ የለን። ግን ንምንታይ ናብኡ ንኣቱ ዘለና? ሓዳር ተለና ሓዳር ንግበር፣ ሓዳር ተዘይብልና ሓዳር ክንገብር ፋሕተርተር ንበል። ድእለዩ ስድራ ተሎና ስድራና ንእለ፣ ደይብልና ስድራና ዝፀነትና ተኮይና ከዓ ንጎረቤትና ድኻታት ንሓግዝ። ካብኡ ሓለፈ ተረፈ ግን ኣብ ዘይምልከተና ውራይ ወይ ኣብ ዘይምልከተና ፀብሒ ምዃስ ኣብ ዘይትወፅኦ ብሕቕ ለዊስካ ምእታው ጥራይ እየ ዝቆፅሮ ኣነ። ዝበዝሕ ኣብ ከምዚ ወረ ተዋፊርና ዘለና ካብ ኩሉ መን እያ፣ መን እዩ፣ ኣበይ ይቕመጥ፣ ኣበይ ትቕመጥ፣ እንታይ ቁመታ፣ እንታይ ስሪኣ፣ እንታይ ክዳና፣ እንታይ እዩ ክዳኑ፣ እንታይ ኣቃማቕምኡ፣ እንታይ ሊፕስቲካ፣ እዚ ዓንደረብታት ኢኹም መብዛሕትኩም ተንኩም ዝብሉ ዓንደረበ ይበሃል ኣሎ። ዓንደረበ ከምዚ ዓይነት ኣይበሃልን እዩ። ነውሪ እዩ። ነውሪ እዩ፣ ነውሪ እዩ፣ ነውሪ። ድሓር ሰብ ኣነ በሊሐ፣ ኣነ ከምዚ፣ ኣነ ከምዚ ኢኻ ክብል ሓደ በሊሕ ኮይኑ መፂኡ ክስቶ መን እያ፣ ክስቶ መን እያ፣ ኣበይ ይቕመጥ፣ እንታይ እዩ፣ ክስቶ ከምዚ ዝበሃል ኣሎ፣ ገለ ምታት ገለ ዕሽነት እዩ እዚ። ንስኻ ንመን ኢኻ ትበልሓሉ ወይ ስኺ ንመን ኢኻ ትበልሕሉ? እቲ ዘመን ረቂቕ እዩ። ስለዚ ኣብ ኮማ ኣቲኹም ዘለኹም ሰባት ኣዝዩ ናይ ሕማም ቫይረስ ኢቦላ እዩ እሞ ንሰባት ከይትልክሙ፣ ንሰባት ከይተልምሱ፣ ንሰባት ከይተባላሽዉ ቀልጢፍኩም ንስኹም ተሓከሙ። ይለግብ እዩ፣ ኢቦላ እዩ። ካልኣይ ደረጃ ሕማም ኮይኑ ዘሎ ኤድስ ኢሎም እዩ። ቀዳማይ ሕማም ኢቦላ እዩ። ስለዚ እቲ ኢቦላ ከዓ ንሰላም ምባል ገለ ስለ ዝለግብ በዚ እዝኒ ኢቦላ ንሰባት ኣይተላግቡ። ውራይ ኣለኩም፣ ውራይኩም ግበሩ። ስራሕ ኣለኩም፣ ስራሕኩም ግበሩ። ስለዚ ኣነ ምናልባት ኣብዚ መደብና መደብ ደቂ ሓደ ልቢ በዛ ኣጋጣሚ ንኩሉ እየ ኣነ ኣብዞም ትከታተሉ ብናተይ ትዕዝብቲ ንዓይ ካብ ዝድወለኒ፣ ንዓይ ካብ ዘዘራርቡኒ ወይ ካብ ዘዘራርባኒ ኣነ ብዙሕ ግዜ ይብለይን ድሕሪ ፕሮግራም ዝኾነ ሰብ ክድውለለይ እውን ኣነ ፍቓደኛ ኣይኮንኩ። ናይ በረ መርከ ዕርፍቲ የድልየኒ ንዓይ። ዘድልየኒ ሰብ እንተሎ ወይ ዝደለየኒ ሰብ እንተሎ መሰጅ ገድፈለይ ኣብ ጣዕመኒ ግዜ ምልሸሉ። ድሕሪ ወዲኡ ዝኸውን ኢልካ ጭር ምባል ግን ኣነ እውን ህይወት ናይ ፕራይቨት ኣለኒ። ጸሊአኩም ኣይኮንኩን ግን ዓቕሚ የብለይ። ንዝኾነ ሰብ ክምልስ ግዜ የብለይ። ዝኾነ ነገር ርእይቶ እንተሎ ከምዚ ንግበር ከምዚ ሓሳብ ግን ዋላ ኣብ መሰንጀር ክገልጸለይ ይኽእል። ሎም ተዘይረኣኽዎ ጽባሕ ርእዮ፣ ጽባሕ ተዘይረኣኽዎ ከዓ ድሕሪ ጽባሕ ርእዮ ማለት እዩ። ስለዚ እንታይ ኢና ንብለኩም ዘለና ሕጂ ብሓፈሽኡ እዚ ንሕና ከመይ ኣለና ኣብዚ ሶሻል ሚድያ ኣጠቓቕማና እቶም ሃገራውያን ጥር ኢልካ ናብ ተቃወምቲ ጥር ኢልካ ናብ ወያነ ኣይኮነን ትሕቶና ኢሎም ምሸት ኣብ ውሽጥና ኣብ ነንሕድሕድና እቶም ሃገራውያን ንበሃል። ስደት ቀስ ኣቢሉ ዝቐትል መድሃኒት እዩ። ስደት ግዜያዊ ማይ መዕቐሊ በዓቲ እዩ። ስደት ሓደ ዓቢ መምህር ዩኒቨርሲቲ እዩ። ኣብ ምንታይ ኣለና ግን? ኣብቲ ቀስ ኣቢሉ ዝቐትል መድሃኒት ኣለና። ንበዝሕ ሰባት ዘይኮንና ግን ውሑዳት ብኢቦላ ዝተበከልኩም ወይ ዝተበከልክን ካብ ከምዚ በለካ ለኽዓካ ግን ነውፃእ። ነፍሲ ወከፍ ሰብ ነብሱ ወኪሉ ኣብ ሶሻል ሚድያ ዓቕሙ የበርክት። ክዛረብ ይኽእል፣ ክሰምዕ ይኽእል፣ ድሌቱ ክገብር ይኽእል። በለካ ለኽዓካ፣ ሓነቐታ፣ ፈረደታ፣ ተፀንፊዑ፣ ተወዲዑ፣ ተሃሪሙ፣ ከምዚ ኮይኑ፣ ገሹ፣ ከምዚ ኮይና፣ ተገምጢላ፣ ተገምጢሉ። እዚ ካብቶም ቀስ ኣቢሉ ዝቐትል መድሃኒት ዘለኩም ሰባት ኢኹም እሞ ምሕረት ኣውርደልኩም። ዝኾነ ሰብ ኣብ ሶሻል ሚድያ ከዓ ግዚኡ ክህልኽ መልሓሱ ከርስሕ ተዘይኮይኑ እምበር ንሰብ ክንዲዚኣ ክምልኣሉን ከጉድሎን ዝኽእል ሰብ የለን። ክንዲዚኣ ንሰብ ክብሩ ከጉድለሉን ክቕንሰሉን ዝኽእል ሰብ የለን። መልሓሱ ጥራይ ከርስሕ። ቅድም ንስኻ ነብስኻ ኩን። ነብስኻ ወኪልካ ጥራይ ነዛ ሃገር ቅድም ዓቕምኻ በርክተላ። ካብኡ ሓለፈ ተረፈ ግን ኣብ በለካ ለኽዓካ ጉዳይ ወያነ ጉዳይ ተቃወምቲ ገዲፍካ ኣብቲ ሃገራውነትና ዘለና ግን እዚ ክእረም ዘለዎ እዩ። ክእረም ዘለዎ እዩ። እዚ እንተዘይኣሪምና፣ እዚ ጉዳይ እዚ እንተዘይተፈዊሱ፣ ቀስ እንዳበለ እቲ ኢቦላ ይበላዕ እሞ እንታይ ይገብር? ይባራዕ፣ ይላባዕ ማለት እዩ። ተላቢዑ፣ ተላቢዑ፣ ሕጂ ኣብቲ ምዕራባውያን ደልዮሞ ዘለዉ ንወድቕ ማለት። ምዕራባውያን ክንወፅእ ከለና እኮ ሓንጎልና ዘይሰርሕ፣ ኣካላትና ልሙስ፣ ኣእምሮና ድምሱስ እዮም ክገብሩና ደልዩ። ኣብ ከምኡ ከይንኣቱ ግን ምውፃእ፣ ነንሕድሕድና ነተሓባበር፣ ነንሕድሕድና ነተሓጋገዝ፣ ኣጆኻ ንበሃል፣ ዝጎደለ ተሎ ከዓ ብሞራላዊ ደገፍ። ሰብ እኮ ብገንዘብ ኣይኮነን እኮ ዝሕግዘካ፣ ሞራላዊ ደገፍ። ሓደ ሰብ እንድሕር ተጋግዩ ሓሪቑ ተረኺቡሲ፣ ኪድ ባዕልኻ ትፈልጥ ኣይኮንካ ትብሎ። ኖ፣ ከምዚ ኣይኮነን። ከምዚ እንድሕር ጌርካ ከምዚ እዩ። ከምዚ እንድሕር ጌርካ ከምዚ እዩ። ካብ ገንዘብ ንላዕሊ እዩ እዚ ሕጂ። ካብ ገንዘብ ንላዕሊ ከምዚ እዩ። ስለዚ ሞራላዊ ደገፍ እናተወሃሃብና ነንሕድሕድና ሃገራዊ ማዕዳ፣ ሃገራዊ ምኽሪ፣ ሓወይ ሓብተይ እናተባሃልና ኩላህና ኣሕዋት ኢና እኮ። ዋላ ስጋ እንተነተሓታተት እኳ ኩላህና ኣሕዋት ክንከውን ንኽእል ኢና። ኣብ ደቂ ሎሚ ኣፍልጦ ስለ ዘይብልና እምበር ኣብ ሓንቲ እንተንኣቱ ኩላህና ኣብ ሓደ ገዛ ኢና። ግን ከ ንሕና እንታይ ንገብር ኣለና? ኣብ ከምኡ የለና። ሓደራኹም፣ እቲ ዝኸፍአ ሕማም ሰሪሕኻ ዘይምብላዕ ዘይኮነሲ ንዝሰርሑ ሰባት ስራሕ ምኽላእ ማለት እዩ። ሰሪሖም ክበልዑስ ሰላም ምኽላእ ማለት እዩ። ሰሪሕኻ ዘይምብላዕ ኣይኮነን ፀገም፣ ነቶም ሰሪሖም ዝበልዑን ዝበልዓን ግን ስራሕ ምኽላእ ማለት እዩ። ጫቕ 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 ጫቕ። ስለዚ ኣብ ከምኡ እንተዘይተዋፈርና ሓይሽ። ብሓፂሩ ኣብቲ ሃገራዊ መስመር ኣብቲ ሃገራዊ ንቕሓትና ንወደብ፣ ሓፋሽ እንቃሕ ወደብ ዕጠቕ ክበሃል ከለኻ ሃገራዊ ዕጥቂ ዝጎደለ እንተሎ እናተመላላእና ሃገራዊ ላምስያና እናገበርና ንዝደኸሙ እንዳሓገዝና ንዝጠመዩ እንዳኸደና እናገበርና ደኣ ንኸይድ እምበር ኣብ ደየደለየ ነገር ግን ኣይንውረድ እንዳበልኩ በዚ ሃገራዊ ማዕዳ ወይ ሓውነታዊ ማዕዳ ክምዕድ ይደሊ። ስለዚ ኣነ ብፁዕ ኢለ ግን ኣይኮንኩን፣ ኣነ ብፁዕ ኢለ ኣይኮንኩን፣ ኣነ ብፁዕ ኢለ ኣይኮንኩን። ምሳኹም እንዲ ኣነ ግን ካብ የነቴ ከዓ ናተይ መዕቀኒ ክገብር ኣለኒ። ስለዚ ኩልኹም ብፍላይ እቶም ኣዚኹም ቁኑዓት፣ ኣዚኽን ቁኑዓት፣ ኣዚኹም ተባዓት፣ ኣዚኽን ተባዓት፣ ብዝኾነ ንፋስ እዚኣ ክምዕደክን ዝደሊ፣ ብዝኾነ ንፋስ ክምዕደኩም ዝደሊ ነቕነቕ ኣይንበል። ሓሳዊ ንኣመሉ እዩ፣ ወረኛ ንኣመሉ እዩ። ሓሳውን ወረኛ ንኣመሉ እዩ። ካሊእ ይብሉን ካብ ኣቦኡ ካብ ኣዲኡ ዝወረሰ እዩ። ካብ ኣቦኡ ካብ ኣዲኡ ዝወረሰ እዩ። ስለዚ እቲ ሓሳዊ ሓሳዊ፣ እቲ ወረኛ ወረኛ እዩ። እቶም ካልኦት ግን ብዝመፀ ንፋስ እንታይ ነቕነቕ ክንብል የብልና። ከምዚ መንግስትና ብረኣኹሞ ጎይታ ፅንዓት፣ ጎይታ ትብዓት፣ ዝኾነ ንፋስ ናይ ዓለም ነቕ ደይበሎ ማእዝኑ ዘይሰሓተ ንሕና ከዓ ደቁ ንኹን እሞ ኣሰሮም ረጊፅና በቲ ናቶም ትብዓት በቲ ናቶም ጅግንነት እናተሓበና ዘይኮናስ እናወረስና ክንከይድ በዛ ኣጋጣሚ ለዋበኩም። ፅን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ ከዓ ኣኽብረኩም። ስለዚ ከምቲ ኩሉ ግዜ ንብሎ ክብርን ሞጎስን ንሰማእታትና፣ እዚኣ ክትሕዝዋ ዘለኩም። ክብርን ሞጎስን ንሰማእታትና። እንታይ ክንገብር ኣለና ሰማእታትና ክመጎሱን ክኸብሩ? ክንፃረፍ ክንተሓማመ ኣይኮነን። ክንፃረፍ ክንተሓማመ ዘይኮንና እናተሓጋገዝና እናተሓናገርና ሓንቲ ልቢ ከምዚኣ ኣብ ሓደ ቅልፅምካ በበይንና እንድሕር ኮይንና እዚኣ ፀላኢ መፍትኡ ውድብ። ከምቲ ዝበልኩኹም ንሕና ኣብ ግንባር ነበርክቶ የለን፣ ግን ከም ህዝቢ ክንነብር እንድሕር ኮይንና ኩሉ ግዜ ሰማእታትና ካብ ክሕበኑ እንድሕር ኮይኖም እቲ ሕብን ሰማእታትካ ሃገራውነትና ሓደ እርኑብ ዝኾነ ሓደ ጥምር ዝኾነ ክኸውን ኣለዎ። ስንኩላትና ምንኣስ ሰማእታትና ተኢልና እውን ልክዕ ከምኡ። ስንኩላትና እውን ይርእዩ ይሰምዑ ስለ ዘለዉ እቶም ደይሰምዑ ዘይርእዩ ንሳቶም ንገዛእ ርእሶም ክሕበኑ እንድሕር ኮይኖም ድሕብን ናትና ኸ ኣብ ሃገራውነትና ፅኑዓት ክንከውን በዛ ኣጋጣሚ ክምሕፀነኩም ደሊ። ወትሩ ዓወት ንህዝብን መንግስትን ኤርትራ ኹን። ብሃገራዊ መዝሙር ክፍለየኩም እየ፣ ግዜ እንተዘይከይዱ ማለት እዩ። ሰዓትን ኦኬ፣ ኣትሕት ኣቢለ ድሓን ሃገራዊ መዝሙር ክገብር እየ። ብሃገራዊ መዝሙር ንኺድ። ራይ።